Yeah.
ንኸበርኩም ኣሕዋትን ኣሓትን እግዚኣብሄር ኣምላኽና ነዛ መዓልቲ እዚኣ ክንዝሃበልና እናመስገና ኣብ ቂድሞ ቀሪብና ክነመስግኖን ክንወድሶን ኩሉ ዘድልየና ፀጋታት ናብኡ ቀሪብና ክንሓቶ ንነፍሲ ወከፍና ይዕድመና ኣሎሞ ብእምነት ናብኡ ክንቀርብ ብእምነት ክንልምኖ እግዚኣብሄር ኣምላኽና ሰማዒ ኣምላኽ እሞ ፀሎትና ሰሚዑ እውን ንኩልና ፀጋታቱ ዘድልየና ክዕድለና እናሓሰብና ናብ እግዚኣብሄር ኣምላኽና ክንቀርብ ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ኢራብ እናበ ዓይኒ ማያት ከም እትናፍቕ ኣንኻ ኣምላኽ ንዓኻ እነፍቕ ኣለኹ። ንዓኻ ንሕያው ኣምላኽ እናፍቕ ኣለኹ። ኣምላኸይ ኣነ መፅኤስ መኣስኮን እየ ኣብ ቅድመኻ ዝሰግድ ለይትን መዓልትን ንበካ ኣለኹ። ንባዓተይ እውን ተቐለብኩ። ዘላተይ ከዓ ኩሉ ግዜ ኣምላክካ በይ ኣሎ ይብሉና ኣለዉ። ኣነ ምስ ብዙሓት ምስቶም ብድምፂ ብእልልታን ምስጋናን በዓል ዘብዕሉ ህዝቢ እኸይድ ከም ዝነበርኩ ናብ ቤት ኣምላኽ ክመርሖም ከም ዝነበርኩ እናዘገርኩ ብጓህ ልቢ ተሰበረ። ስለምንታይ ዝጉሂ ስለምንታይ ከ ዝህወኽ ተስፋይ ኣብ ኣምላኽ ክገብር እየ ንመድሓንየ ኣምላኸይ መሊሰ ከመስግንጎ እየ። ስብሃት ንኣብን ንወልድን ንመንፈስ ቅዱስን ይኹን እንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ኦን ጎይታ ፈጣሪ ኩሉ ዘይረአ ኣምላኽ ንዓኻ ኩሉንትና ወፊና ናይ ንግሆ ምስጋና ንቕርበልካ ኣለና። ኣብ ኩሉ ብርቶ በዓል ብዙሕ ምሕረትን ዝኾንካ ኣምላኽ ፈጣሪ ነፍሲ ቅድሚ ፍጥረት ዓለም ካብ ኣብ ዝተወለድካ ንዓኻ ነመስግና ኣሎና። ኣብ ቅዱሳንካ ትዕርፍ ንብዙሕ ብሕትኻ ቃል ብሰራዊት ሓለዎ መላእኽቲ ብዘይ ምቁራፅ ምስጋና ትምስገን። ብኢ ዘይተፈጠርካ ዘይትረአ ፈጣሪ ሕቦ ንፅሕን ቅዱስን ዘይትምርመሪርኢኻ ሕቦ ጥበብ ቅዱስናኻ ዘስተምሃርካ ዘይጠፍእ ብርሃን ንዓና ዘተስፈኻ ንምስጋናን ክብርን ነቕርበልካ ኣሎና። ህዝቢ ንሕና ኣገልግልትኻ ከዓ ንፁሕ ምስጋና ነቕርበልካ ኣሎና። ህዝቢ እውን የመስግነካ ኣሎም። ኦ ጎይታ ንዓኻ ነመስግን ኣሎና። ኦ ኣምላኽ ብርሃን መበቆል ህይወት ምንጪ ኣእምሮ ካብ ምልኣት ፀጋ ወሃቢ ፀጋ ፈጣሪ ነፍሲ ዓዳል መንፈስ ቅዱስ ማዕቐን ጥበብ ረዳ መምህር ቅዱሳን መሰረት ዓለም ጸሎት ንፅሓን እትቕበል ኢኻ እሞ ነመስግነካ ኣሎና። ሓደ ወድኻ ቀዳማይ በኽርን ቃሉ ንኣብን ዝኾንካ ንዓና ነዞም ንፅውዓካ ካብቲ ኩሉ ዘለካ ፀጋ ዝሃብካ እናንስኻኢኻ ኣበር ዘይብልካ ንፁሕ ኣቦ ብምሉእ ሕልና ናባኻ ንፅግዑ ባልዕን ነቐፅን ዘየባላሽዎ ዝወሃብ ሃብቲ ዘሎካ ንመላእኽቲ ክርኡኻ ትምነዮም ዓለም ከይተፈጥረ ጀሚርካ ዝነበርካ ሓላዊና ዘይጠፍእ ብርሃን ንስኻ ኢኻ ዝነበረ ድቕድቕ ፀልማት ብፍታዊ ኣቦኻ ብራኽኻልና ካብ መዓሙቕ ፀልማት ናብ ብርሃን ኣውፃእኻልና ካብ ሞት ኣድሒንካ ህይወት ዝሃብካና ካብ ባርነት ናፅነት ዝዓደልካና ገዛ መስቀልካ ናብ ኣቦኻ ኣቕረብካና ናብ ላዕለዋይ ሰማይ ብወንጌል መራሕኻና ብነቢያት ኣፀናንዓኻና
እምበኣር ባዕልኻ ዘቕረብካ ንኣምላኽ ንዓኻ ንኣምላኽና ክንውድስ ብርሃን ሃበና። ንሕና ኣገልገልትኻ ከዓ ወትሩ ብዘይ ምቁራፅ ነመስግነካ ኣለና፣ ህዝቢ ድማ ንዓኻ ይውድስ ኣለዉ። ኢየሱስ ወዲ እግዚኣብሔር ምስቲ ዘለኣለማዊ መንግስትኻ ካብ ኣፍና ንዓኻ እዚ ምስጋና እዚ ንስልስ ኣሎና። ምስ ኣቦ ልዕሊ ኩሉ ዝኾንካ ኩሉ ፍጥረት ብፍርሃት መንፈስ ራዕድን የመስግነካ ኣሎ። ኩሉ ፍጡር ዝፈርሃካ፣ ኩሎም ነፍሳት ጻድቃን ድማ ዝፅጉዑካ፣ መናፍስቲ ንዘምፅዎም ወሓይስቲ ማዕበላት ዝህዳካልና፣ ካብ ጥፋኣት ወደብ ሂወት ማዕቆብን ዝኾንካና ንስኻ ኢኻ። ናይ ዘለኣለም ተስፋ ድሕነት ዝኾነና መፀግዒ ዘለካ ንስኻ ኢኻ። ኣብ ባሕሪ እንተጨነቑ ኣድሕን፣ ኣብ በረኻ ንዘለዉ ብፀጋኻ ኣእቱ። ኣብ ፅኑዕ ማእሰርቲ ንዝርከቡ ጎር እትኾኖም ንስኻ ኢኻ ካብ ማእሰርቲ ሞት ዝፈታሕኻና። ንመሳኺንን ንብዙሓትን እተፀናንዖም ንዝደኸሙ ብመስቀልካ እተድሕን። ብኣኻ ንዝተኣመመና ኩሉ መዓት ካባናት ትቕንጥጥ። ነቢያትን ሃዋርያትን ብስውር ዘመስግኑኻ ንጎይታና ንዓኻ ንውድስ ኣለና። ኣብ ማሕደር ኣዳራሽ ህይወት ብኣኻ ከም ንዕርፍ ተረዲእና ድማ ነመስግነካ ኣለና። ብቓትካ እናፈፀምና ብትእዛዛትካ ክንከይድ ፀጋ ሃበና። ንጎይታ ንንኣሽቱን ንዓበይትን ንመራሕን ንህዝቡን ንጓሳን ንመጓሱን ንኩሉ ብምሕረትካ ተመልከት። ኦጎይታናን ኣምላኽናን ዝተባረኸ መንግስቲ ናትካይ እሞ ይድመዓለም ሕጂ ንወትሩን ንሓዋሩን ንውሉድ ወለዶን ዘይውዳ ምስጋና ንኣብን ንወልድን ንመንፈስ ቅዱስን ይኹን ኣሜን። ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትኻ ትምፃእ፣ ፍቓድካ ኣብ ሰማይ ከም ዝኾነ ከምኡ ውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ዝበደልና ካ ቅረበለልና፣ ንሕና እውን ዝበደሉና ይቕረ ከም እንብል ኣብ ፈተና ይተእትወናን ካብ ክፉ ኣድሕነና። ከመይ መንግስትን ሓይልን ክብርን ንዘለኣለም ናትካ እያ ኣሜን። ሰላም ንዓኺ ኦማርያም ፀጋ ዝመልኣኪ እግዚኣብሄር ምሳኺ እዩ። ካብ ኣንስቲ ዝተባረክኺ ናይ ከርሲ ክፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሃፃን ንሕጅን ብግዜ ሞትናን ኣሜን። ጸሎት ሃይማኖት ሃዋርያት ደረስዎ ኣምን ብእግዚኣብሔር ኣቦ ኩሉ ዝኽእል ሰማይን ምድርን ዝፈጠረ ጎይታና የሱስ ክርስቶስ ሓደ ወዱ ንሱ መንፈስ ቅዱስ ተጠንሰ ካብ ድንግል ማርያም ተወልደ ተሳቀየ ኣብ ትሕቲ ስልጣኑ ንጲላጦስ ጴንጤናዊ ተሰቕለ ሞት ተተቐብረ ናብ ሲኦል ወረደ ብሳልሳይ መዓልቲ ካብ ሞት ተንስአ ናብ ሰማያት ዓረገ ኣብ የማንቲ ኩሉ ዝኽእል እግዚኣብሔር ኣቦ ተቐመጠ ድሓር እውን ንዘለውን ንዝሞቱን ክፈርድ ይመፅእ ኣምን ብመንፈስ ቅዱስ ብቅድስ ቤተክርስትያን ካቶሊካዊት ናይ ቅዱሳን ስታፌ ናይ ሓጢያ ስሬት ናይ ሙታን ትንሳኤ ናይ ዘለኣለም ሂወት ኣሜን። ኦ ዘለኣለሞ ኣቦ ምእንቲ ካሕሳ ሓጢኣትናን ናይ መላእ ዓለምን ናይ ብዙሕ ዝፈቶ ወድኻ ጎይታና የሱስ ክርስቶስ ስጋን ደምን ነብስን መለኮትን ኣቕርበልካ ኣለኹ። ምንስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። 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 ምንስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና።
من صغاي زملو حماماتو نعانا نملاح على من محرنا من صغاي زملو حماماتو نعانا نملاح على من محرنا من صغاي زملو حماماتو نعانا نملاح على من محرنا او زلعالماوي ابو منتي خاصة حتياتنا ناي ملا علمن ناي بزح زبطو دخا ويتانا يس كرسوس سقان دمن نفسن ملكوتن اغرب الكا اللخو خبركو محواتن حاتن هبزن سعبات صلوتنا ونقزي ابيير املاخنا نزا معالت زيا نزا برهان زيا نزهابنا نامسكننا معالتنا اخبار خلنا نقدس لنا ክንጽልን ናብኡ ክንቀርብን ምንስቓሀይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና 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 ምን ስቓይ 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 ዝመልኦ ሕማማቱ ንዓናን ንመላሕ ዓለምን መሓረና ኦ ዘለኣለሞ ኣቦ ምእንቲ ካሕሳ ሓጢያትና ናይ መላሕ ዓለምን ናይ ብዙሕ ዝፍቶ ወድኻ ጐይታና የሱስ ክርስቶስ ስጋን ደምን ነብስን መለኮትን እቕርበልካ ኣለኹ ኸበርኩም ኣሕዋትን ኣሓትን ኣብዘን ዝስዕባ ጸሎትና እውን ንእግዚኣብሔር ኣምላኽና ኦ ኣምላኽ ንስኻ ኣምላኸይኻ ኣንግሄ ደልየካ ኣለኹ ኣነ ናትካ ጽምእ ኣሎኒ ከምቲ ደረቕን ንቑፅን ምድሪ ማይ ዝጸምእ ኣነ ንዓኻ ሓርር ብለካ ኣለኹ ምሕረትካ ካብ ህይወት ይበልጽ እዩ እሞ ኸመስግነካ እየ ብህወተይ ክሳብ ዘለኹ ከመስግነካ እየ እናበልና ምሕረት ክንልምን ካብ ኩሉ ውጥቀትናን ድኽመትናን ሓጢያትናን እግዚኣብሔር ኣምላኽና ምእንቲ ክምሕረና ምን ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና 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 ኦ ዘለኣለማዊ ኣቦ ምእንቲ ካሕሳ ሓጢያትናን ናይ መላሕ ዓለምን ናይ ብዙሕ ዝፍቶ ወድኻ ጐይታና የሱስ ክርስቶስ ስጋን ደምን ነብስን መለኮትን እቕርበልካ ኣለኹ እግዚኣብሔር ኣምላኽና ሕጂ እውን ምእንቲ ኩሎም ሕሙማትና ኣቦታትን ኣዴታትን ብዝተፈላለየ ሕማም ንዝሳቐዩ
እግዚአብሔር አምላኽ ምሕረቱ ክለኸልና ፈውሱ ክለኸሎም ንኹሎም ኣብዞም ኣገልግሎት ሕሙማት ንዝውዕሉ እውን እግዚአብሔር ሓይሉን ፀጉኡን ክህቦም እናሓሰብና ክንፅሊ። ኣቦ ጎይታናን መድሓይናን የሱስ ክርስቶስ ጎይታ ኩሉን ገዛአ ኩሉን ዝኾንካ ሙሉእ ዓለም እነግስ ኣምላኽና መሊስና ንዓኻ ንልምና ኣሎና። ሓላይ ነፍሲ ፈዋሲ ፀጋ ስጋ ናብ ሲኦል እተውርድ መሊስካ እውን ካብኡ እተውፅእ ሕማም ነፍሲ እትሕዊ ምእንቲ ኩሎም ሕሙማን ንኩሉ ክተሕዊ ክተተንስእ ሙሉእ ስልጣን ዘለካ እግዚኣብሄር ኣምላኽና ንልምን ኣሎና። ምእንቲ ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። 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 ኦ ዘለኣለሙ ኣቦ ምእንቲ ካዕሳ ሓጢኣትናን ናይ መላእ ዓለምን ናይ ብዙሕ ዝፍቶ ወድኻ ጎይታ ናይ የሱስ ክርስቶስ ስጋን ደምን ነብስን መለኮትን ኣቕርበልካ ኣለኹ። ዝኸበርኩም ኣሕዋትን ናሓትን ሃብዘን ተሪፈናና ዘለዋ ጸሎት እውን እግዚኣብሔር ኣምላኽና ንኹለን ስድራ ቤታትናን ክባርኽን ክቐድስን ኣብ ኩሉ ውዕዘአን ሰላምን ፍቕርን ክህበን ብሓቂ እቲ ኣብኖና ቅዱስ ድንግል ማርያምን ቅዱስ ዮሴፍን ከምኡውን እግዚኣብሔር ኣቦን ወልድን መንፈስ ቅዱስን ዝነበረ ሕብረት ኣብኦም ክህሉ መንፈስ ቅዱሱ ልኢኹ ክሕግዞም እናሓሰብና ከምኡውን ንኩሎም ደቃትና እግዚኣብሔር ብፈሪሃ እግዚኣብሔር ብእምነት ኣብ እግዚኣብሔር ብተስፋ ዝጓዓዝሉ ፍሉይ ፀጋ ክህቦም እናሓሰብና ናብ እግዚኣብሔር ኣምላኽና ክነቕርቦም። ምእንቲ ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። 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 ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይትመውት ንዓናን ንመላእ ዓለምን መሓረና። ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይትመውት ንዓናን ንመላእ ዓለምን መሓረና።
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይትመውት ንዓናን ንመላ ዓለምን መሓረና። ኦ ጎይታ መሓረና። ኦ ክርስቶስ መሓረና። ኦ ጎይታ መሓረና። ኦ ክርስቶስ ስምዓና። ኦ ክርስቶስ ጽን በለና። ኦ ክርስቶስ ኦ ሰማያዊ ኣብ ኣምላኽ መሓረና። ኦ መድኃኒ ዓለም ወልደ ኣምላኽ መሓረና። ኦ መንፈስ ቅዱስ ኣምላኽ መሓረና። ኦ ቅዱስ ስላሴ ሓደ ኣምላኽ መሓረና። ኦ ካብ ከርሰ ኣብ እትፍልፍል ምንጪ ምሕረት ኣምላኽ ኣባኻ ንእመን። ኦ ዘይትብጻሕ ምስጢር ምሕረት ኣምላኽ ኣባኻ ንእመን። ኦ ናይ መለኮት ዝለዓለ መግለጺ ምሕረት ኣምላኽ ኣባኻ ንእመን። ኦ ካብ ምስጢረ ስላሴ ትፍልፍል ምንጪ ምሕረት ኣምላኽ ኣባኻ ንእመን። ኦ ብኣእምሮ ሰብን መላእኽትን ዘይትምርምር ምንጪ ምሕረት ኣምላኽ ኣባኻ ንእመን። ኦ ናይ ኩሉ ህይወት ታሕጓስን ምንጪ ምሕረት ኣምላኽ ኣባኻ ንእመን። ኦ ናይ ኩሉ መንክራት ምንጪ ምሕረት ኣምላኽ ኣባኻ ንእመን። ኦ ንመላ ፍጥረታት ዓለም እትጭብጥ ምሕረት ኣምላኽ ኣባኻ ንእመን። ኦ ብስጉብ ቃል ኣብ ዓለም ዝመጻኻ ምሕረት ኣምላኽ ኣባኻ ንእመን። ኦ ምእንታና ብፍላይ ከዓ ንሓጢአተኛታት ኣብ ልቢ ኢየሱስ ዝተዓቖርካ ምሕረት ኣምላኽ ኣባኻ ንእመን። ኦ ካብ ርሑ ቁስሊ ልቢ ኢየሱስ ዝውሓስካ ምሕረት ኣምላኽ ኣባኻ ንእመን። ኦ ምእንታና ብፍላይ ከዓ ንሓጢአተኛታት ኣብ ልቢ ኢየሱስ ዝተዓቖርካ ምሕረት ኣምላኽ ኣባኻ ንእመን። ኦ ንቅዱስ ቤተ ክርስትያን ዝመስረትካ ምሕረት ኣምላኽ ኣባኻ ንእመን። ኦ ንምስጢረ ጥምቀት ሰራዕኻ ምሕረት ኣምላኽ ኣባኻ ንእመን። ኦ ብጎይታና ኢየሱስ ጌርካ ተዝጥቐና ምሕረት ኣምላኽ ኣባኻ ንእመን። ኣብ ኩሉ ህይወትና ተሰኒየና ምሕረት ኣምላኽ ኣባኻ ንእመን። ኦ ብፍላይ ኣብ ሰዓት ሞትና እተሓቕፈና ምሕረት ኣምላኽ ኣባኻ ንእመን። ኦ ዘይትመውት ህይወት ትህበና ምሕረት ኣምላኽ ኣባኻ ንእመን። ኦ ካብ ሓዊ ገሃን ነፍሳ ትስውረና ምሕረት ኣምላኽ ኣባኻ ንእመን። ኦ ብመላእኽቲ ትድነ ብቅዱሳንካ ዘይትጭበጥ ምሕረት ኣምላኽ ኣባኻ ንእመን። ኣብ ኩለን መለኮታውያን ምስጢራት እትነብር ምንጪ ምሕረት ኣምላኽ ኣባኻ ንእመን። ኣብ ኩሉ ውርደትና እተናግፈና ምንጪ ምሕረት ኣምላኽ ኣባኻ ንእመን። ኦ ናይ ተሓጓስና ምንጪ ምሕረት ኣምላኽ ኣባኻ ንእመን። ኦ ካብ እምንቲ ናብ ህላዌ ፀዋዕኻና ምሕረት ኣምላኽ ኣባኻ ንእመን። ኦ ንዘሎን ንዝመፅእን እትሽልም ምሕረት ኣምላኽ ኣባኻ ንእመን። ኦ ንኩሉና ናባኻ ዘስጠምካና ምሕረት ኣምላኽ ኣባኻ ንእመን። ኦ ንኩሉ ተስፋ ዝቆረፀ ልቢ ተፀናንሕ ተፈታዊ ምሕረት ኣምላኽ ኣባኻ ንእመን። ኦ መዕረፊ ኣልባብን ሰላም ድንጉፃትን ዝኾንካ ምሕረት ኣምላኽ ኣባኻ ንእመን። ኦ ተስፋ ኣብ ዘይብሉ ተስፋ እትህብ ምሕረት ኣምላኽ ኣባኻ ንእመን። ኦ ሓጢአት ዓለም እትድምስስ በጊዕ እግዚኣብሔር ይቕረ በለልና። ኦ ሓጢያት ዓለም እትድምስስ በጊዕ እግዚኣብሔር ስምዓና። ኦ ሓጢያት ዓለም እትድምስስ በጊዕ እግዚኣብሔር መሓረና። ንጸሊ ኦ ምሕረትካ ደረ ዘይብሉ መዝገብ ርሕራሕኻ ዘይውዳእ ዘለኣለማዊ ኣምላኽ ኣብ ጽንኩር እዋናት ክንዲ ትብዓት ምስኣንን ተስፋ ምቑራፅን ብዓብዪ እምነት ኣብ ትሕቲ ፍቕርን ምሕረትን ዝኾነት ቅድስ ፍቓድካ ምእታን ክንሓድር ቆላሕታ ሕያውነትካ ኣባና ምለስ
ምሕረትካ እውን ኣብዝሓልና ኢኻ ኣሜን። ዝኸበርኩም ኣሕዋትን ኣሓትን ካብዚ ንቀፂልና እምበኣር እግዚኣብሔር ኣምላኽና ነዚ መዓልቲ እዚ ዝኸውን ቃል ኣምላኽ ክነሰንትን ሕጂ እውን ንእግዚኣብሔር ኣምላኽና ብቓሉ ምእንቲ ንነፍሲ ወከፍና ክበፅሓና ልባትና ክንፈብተሉ ኣብ ቅድሙ ቀሪብና ብቓሉ እንምርሓሉ ብቓሉ እንእዘዘሉ ፀጋ ከብዝሓልና እግዚኣብሔር ጎደናታትካ ኣፍልጠኒ መንገድታትካ መሃረኒ ንስኻ ኣምላኽ መድሓነ ኢኻ እሞ ከም ትእዛዛትካ ክነብር መሃረኒ ኩሉ መዓልቲ ትፅቢተይ ኣባኸባኻ እዩ እናበልና ብሓቂ ሕጂ እውን እቲ ቕኑዕ መንገዲ እቲ ቕኑዕ ናብ ድሕነትን ናብ እግዚኣብሔርን ዝወስድ መንገዲ እግዚኣብሔር ኣብ ፍቕሩ እንነብረሉ መንገዲ ብቓሉ ክበፅሓና እናሓሰብና ነዚ ግዜ እዚ ናብ ኖና ቅድስ ድንግል ማርያም እቲ ንሳ ንቓል ኣምላኽ ክፍቲ ኮይና ዝነበረት ንሕና እውን ንቓል ኣምላኽ ክፉታት ኮይና ክንርከብ እግዚኣብሔር ኣምላኽ ይዕድመና ኣሎ እሞ ናብኡ ክንቀርብ ካብ ወንጌል ዮሃንስ ምዕራፍ 19 ካብ 25 ስጋብ 27 ኣብ ጥቓ መስቀል ኢየሱስ ከዓ ኣዲኡን ሓብቲ እንኡን ማርያም ሰበይቲ ቆሎጳን ማርያም መግደላዊትን
ደው ኢለን ነበራ። ኢየሱስ ነዲኡ ነቲ ዘፍቅሮ ወዲ መዝሙር እውን ኣብ ጥቓኣ ደው ኢሉ ምስ ረኣየ ነዲኡ ኣቲ ሰበይቲ እንሆ ወዲ ክበላ። ነቲ ወዲ መዝሙር ከዓ እነሄት ኣዴኻ በሎ። እቲ ወዲ መዝሙር ካብ ሽዑ ጀሚሩ ናብ ቤቱ ወሰዳ። ዝኸበርኩም ኣሕዋትን ኣሓን ከምቲ ቐዲመ ዝበልክዎ እምበኣር እዚ ግዜ እዚ ንማርያም ዝተወፈየ ግዜ እሞ እኖና ቅድስት ድንግል ማርያም ሕጂ እውን ንሳ ኣዴና ንሳ መማለዲትና ምዃና ኣሚንና ወትሩ ኣብ ትሕቲኣ ኮይንና ጉዕዞ ክርስትያናዊ እምነትና ክንቅፅል እግዚኣብሔር ኣምላኽና ንነፍሲ ወከፍና ይሓተና ኣሎ። ማርያም እምበኣር ሎሚ ኣደ ኣምላኽን ኣደ ነፍሲ ወከፍ ኣማናይ ምዃና ክነስተንትን ቅዱስ ጳውሎስ ብዛዕባ መድሓይና የሱስ ክርስቶስ እንክዛረብ ምልኣት ግዜ ምስ በፅሐ እግዚኣብሔር ንወዱ ካብ ሓንቲ ሰበይቲ ነቲ ብሓጢያት ካብኡ ተፈልዩ ዝነበረ ሰብ ካብ ዝነበሮ ዓዘቕቲ ነፃ ከውፅኦ ኣብ ታሪክ ደቂ ሰባት ባዕሉ ኣተወ ይብለና። ብብዙሕ መንገድን ብዙሕ ሻዕን ከዓ ብነቢያት ተዛረበ። መደብ ኣምላኽ ኣብ ምልኣት ብፅብፅሐ ክርስቶስ ናይቶም ብዙሓት ነቢያት መፈፀምታን ምልኣትን ስለ ዝኾነ ካብ ድንግል ተወልደ። ካብኣ ተወሊዱ ከዓ ንኩልና ደቂ እግዚኣብሄር ናይ ምዃን ዕድል ሃበና። በዚ ምክንያት ከዓ ማርያም ኣደ ኩልና ኮይና ትርከብ። እምበኣር ነዛ ኣደ ኩልና እኖና ቅድስት ድንግል ማርያም ሎሚ ክነስተንትን ከለና ነፍስና ኣብ ሕቁፋ ኣብቲ ንሳ ዝኸዘቶ መንገዲ ኣሰራ ክንክተል። ኣብ ታሪክ ቤተክርስትያን እቲ ዝዓበየ መልእኽቲ ወይ ዶኩሜንት ናይ ማርያም ከም መንፈሳዊት ኣደ ዝገልፃ ብርሃን ኣህዛብ እዩ። ንሱ ኣብ ቁፅሪ 65 ከምዚ ይብል፣ ድንግል ማርያም ምስቲ ካብ ዘለዓለም ዝተወሰነ ተሰግወቱ መለኮታዊ ቃል ብመለኮታዊ ፍቓድ ኣምላኽ ኣብዚ ምድሪ እዚ ኣደ መለኮታዊ መድሕን ኮይና ልዕሊ ኩሎም ሰባት ለጋስ ተሓባባሪት ትሕቲ ኣገልጋሊትን ጎይታ ዝኾነት እኖ ኣምላኽ እያ እናበለ ይገልፃ። ስለዚ እኖና ቅድስት ድንግል ማርያም ኣደ ኣምላኽ ብምዃና ንነፍሲ ወከፍና እውን ኣደና እያ። ስለዚ ነዛ ኣደ እዚኣ ኣብ ሂወትና ክትገብር ይግባ። እዛ ኣደ እዚኣ ኣብ ሂወትና ቦታ ክትረክብ ይግባኣ። ስለዚ ከምቲ እግዚኣብሄር ዘፍቀራን እግዚኣብሄር ዘኽበራን ንሕና እውን ክነኽብራ፣ ንሕና እውን ኣሰራ ክንክተል፣ ንሕና እውን እቲ ናታ ትምህርትን ናታ ህይወትን ለቢስና ክንጓዓዝ እግዚኣብሄር ይሓተና። ንሳ ንክርስቶስ ፀነሰቶ ንክርስቶስ ወለደቶ ንሃነፀቶን ናብ እግዚኣብሄር ኣቦ ኣብ ቤት መቅደስ ኣቅረበቶ። ምስቲ መስቀል ተሸንኪሩ ዝሞተ ወዳ ተሳቀየት። ብፍሉይ ኣገባብ ከዓ ብተኣዝዛኣን ብእምነታን ብተስፋኣን በቲ ውዕውዕ ፍቕራን ኣብ ምሕዳስ መልእልተ ባህርያዊ ህይወት ነፍሳት ኣብ ዕዮ መድሓይና ተሓባበረት። ምእንቲ እዚ ብፀካ ንዓና ኣዴና እያ። በዚ ከዓ ቤተክርስትያን ንፍቓድ እግዚኣብሄር ኣብ ብእምነት እናፈፀመት ንቓል እግዚኣብሄር ብእምነት ተቐቢላ ብጊድኣ ኣደ ኩሎም ኣመንቲ ትኸውን፣ ንኩሎም ተሓቁፍን መንገዲ ድሕነት ትመርሕን። ነቲ እምበኣር ኪድ እሞ ንኩሉ ኣህዛብ ንኩሎም ኣህዛብ ብስም ኣብን ብስም ወልድን መንፈስ ቅዱስን እናጠመቁም ደቂ መዛሙርተይ ግበርዎም ዝብል ትእዛዝ ክትፍፅም ወትሩ ትፅዕር። እግዚኣብሄር ንእግዝእትነ ማርያም ኣደ ኣምላኽ ብገብርኤል መልኣክ ከምዚ እናበለ ኣበሰራ፣ ሰላም ንዓኺ ኦምሉተ ጸጋ እግዚኣብሄር ምሳኺ እዩ፣ ንስኺ ካብ ኣንስቲ ዝተባረኪ ክበላ። ኣብ ቅድሚ ኣምላኽ ጸጋ ረኺብኪ ኢኹ እሞ ኣይትፍርሂ፣ እንሆ ክትፀንሲ ወዲ እውን ክትወልዲ ስሙ ከዓ ኢየሱስ ክሰምዮኺ ምስ በላ
ወላ እኳ መጀመርታ ክትቅበሎ ሃንደበት እንተኾና እኒኹ ኣነ ባርያ እግዚኣብሄር እየ ከምቲ ዝበልካለይ ይኹነለይ ብምባል ነቲ ካብ እግዚኣብሄር ዝመፅአ ዕድመ ፀዋዕታ ተቐበለቶ። በዚ ከዓ ጎይታና ኣደ ጎይታናን ኣደ ኩሎም ኣመንትን ኮነት እዚ ሰላምታ ገብርኤል መልኣኽ ንግስነትነ ማርያም ብዙሕ ኣኽብሮት ከም ዝሃባ ከዓ የረድእ። ስለዚ ንሕና እውን ከም ማርያም ሎሚ ነዚ ቃል እዚ ክነስተንትን ከለና ነኖና ቅዱስ ድንግል ማርያም ክንዝክር እንከለና ብኣኣ ተኣኪብና ክንፅሊ እንከለና ነቲ እግዚኣብሄር ባዕሉ ብገብርኤል መልኣኹ ልኢኹ ሰላም ንዓኺ ኦሙለተ ፀጋ እግዚኣብሄር ምሳኺ እዩ እንካብ ኩለና ኣንስቲ ዝተባረኪ ኢኺ እናበለ ሰላምትኡ ዘቕረበላ ብፀጉኡ ዝሸለማ ብፅእቲ ቅድስትን ዝገበረ ኣምላኽ ነዚ ቃል እዚ ነዚ ተግባር እዚ እናዘከርና ኢና ነኖና ቅዱስ ድንግል ማርያም ክነኽብራን ክነውድሳን ኣማልድነታ ክንሓትትን ዝግባአና። ኤልሳቤት ብመንፈስ ቅዱስ ተመሊኣ ንስኺ ብፅእቲኺ በለታ ከምዚ እናበለት ትፅዋዓ። ከምኡ እውን ብመንፈስ ቅዱስ ተመሊኣ ይብለና ቃል ኣምላኽ ኣደ ጎይታይ ክትበፅሕንስ እዚ ኩሉ ካበይ ኮነለይ እናበለት ንእግዝእትነ ማርያም ዕቤታን ንእግዝእትነ ማርያም እንታይነታን ትገልፅ። ባዕላ እውን ንእግዝእትነ ማርያም ብመንፈስ ቅዱስ ተመሊኣ ካብ ሕጂ ንድሓር ኩሎም ወለዶ ብፅእቲ ክብሉኒ እዮም እናበለት ትንበም። እግዚኣብሄር እምበኣር ኣደ ቤተክርስትያን ክትከውን ኣቐዲሙ ካብ ኩሉ ርክሰት ሓጢያትን ነፃ ገይሩ ፈጢርዋ። ስለዚ ከዓ ብዘይ ሓጢያት ኣዳም ተጠንሰት ነዚ ዕላዝማ እዚ ብቕሕቲ ኮይና ምእንቲ ክትርከብ ከዓ ማርያም መንቅብ ማርያም ጉድልነትን ዘይብላ ብፀጋ ሃብታም ኮይና ተፈጥረት። ቤተክርስትያን ብመንገዲ ርእሰ ሊቃነ ጳጳሳት ብዮስ ታሽዓይ ብ1854 ዓመተ ምህረት ፈረንጂ ቅድስት ድንግል ማርያም ብዘይ ሓጢያት ኣዳም ከም ዝተጠንሰት ተነግረላ። በዚ ምክንያት ከዓ እግዚኣብሄር ንኢየሱስ ክትወልድ እንከላ ድንግልናኣ ብተኣምር ክሕሎ ዝመረፀ ከምኡ እውን ድሕሪ ሞታን ስጋኣ ከይበስበሰ ንሰማይ ክፈልስ ዓቀቦ። ነዚ ኢና እዚ ክልተ ሰሙን እንምህለልን እንፅልን እንፆምን ዘለና ነቲ እግዚኣብሄር ብቤተ ክርስትያኑ ንኖና ቅዱስ ድንግል ማርያም ንሰማይ ከም ዝፈለሰት ንሰማይ ከም ዝወሰዳ ክንዝክርን ንኣምላክ ክንውድስን ክነመስግንን በዚ መንገዲ እግዝእትነ ማርያም ኣብ መደብ ድሕነት ፍሉይ ግደ ከም ዝተዋህባ እዩ ዘርእየና። እግዝእትነ ማርያም ንኢየሱስ ብስጋ ከም ዝወለደቶን ኢየሱስ ከዓ ፍፁም ሰብ ፍፁም ኣምላክ ከም ዝኾነን ስለዚ እውን ንሳ ኣደ ኣምላክ ከም ዝኾነትን ካቶሊካዊት ቤተክርስትያንና ተኣምን። ነዚ ቤተክርስትያንና እተኣምኖ እምነት ኢና ንሕና ኸውን ኣብ ልብና ዓቂብና እንምስክሮ ኣብ መዓልታዊ ሂወትና ናሕዋትና እንእውጆ። ቀዳሞት ኣበው ቤተክርስትያን እስነ ማርያም ሓዳስ ሄዋን ከም ዝኾነት የስተምህሩ። እዞም ኣበው ሄዋን ብሕጊ ተፈጥሮ ናይ ኩሉ ዓሌት ሰብ ኣደ ከም ዝኾነት እስነ ማርያም ከዓ ብሕጊ ፀጋ ናይ ኩሉ ዓሌት ሰብ ኣደ ምዃና ይርእዩ። እዚኦም ሪኢኹም ናይ ቅዱሳት ኣቦታትና ስጋብ ክንደይ እቲ መለኮታዊ እግዚኣብሄር እቲ መንፈስ እግዚኣብሄር ኣዝተምሂርዎም ብሓቂ መንፈስ ቅዱስ ኣብርሂሎም በዚ ዓይነት እዚ ይገልፅዋ። ንሄዋን ብሕጊ ተፈጥሮ ናይ ኩሉ ዓሌት ኣደ ሰብ ገይሮም ከቕርብዋ፣ ንእግዝእትነ ማርያም ግን ብሕጊ ፀጋ ናይ ኩሉ ዓሌት ሰብ ናይ ነፍሲ ወከፍና ኣደ ምዃና ይገልፁ። ገለ ካብ መንፈሳዊ ፀሎት ቅዱሳን ናይ ቅዱስ በርናርዶስ ፀሎት ክንርኢ ንኽእል። ከምዚ እናበለ ይፅሊ፣ ኦ ፍፅምቲ ሕያወይትን ድንግል ማርያም ናብ ሓላዋኺ እንካብ ዝተማህለሉ ረድኤት ክውን እንካብ ዝለመኑ ልመና ክውን እንካብ ዝደለዩ ካብዚኣቶም ሓደ እኳ ዝጠፍእ ከምዘይተሰምዐ ሕሰቢ።
ኦ ድንግል ተደናግል ኣደና ንሕና እውን በዚ እምነት እዚ ፀኒዕና እናተጨነቕና እውን ኣብ ቅድመኺ ደው ንብል ኣሎና። ኦ ኣደ ቓል ንጸሎትና ብሕያውነትኪ ስምዕዮ ኣስምርዮ እምበር ኣይትንዓቕዮ እናበለ ዝደረሶ ጸሎት መቕድም ኮይኑ ቀዳሞት ክርስትያን ነቲ ናይ እኖና እግዝእተ ማርያም መንፈሳዊ ኣደነት ይኣምኑን የኽብሩን ከም ዝነበሩ ዘመልክት እዩ። ስለዚ ንሕና እውን ሎሚ ዝኸበርኩም ኣሕዋትን ኣሓትን ኣብ እኖና ቅድስት ድንግል ማርያም ዘለና እምነት ኣኽብሮትን ሎሚ ክነሕድስ እግዚኣብሄር ኣምላኽና ይዕድመና ኣሎ። መስዋዕቲ ቅዳሴ። ስለዚ ኢየሱስ ንሙሉእ ዓልእ ሰብ ስለ ዝሓድሓነ እግዝእተ ማርያም ከዓ ኣዲኡ ጥራይ ዘይኮነትስ ናይቶም ዘድሓኖም ኣሕዋቱን ኣሓቱን ዝገበሮምን ናይ ኩሉ ዓለት ሰብ ኣደ ምዃና ንኣምን። ብፍሉይ መንገዲ ከዓ ኣደ ቤተክርስትያን እያ። እዚ ከዓ ባዕሉ ኣብ መስቀል ንወዲ መዝሙሩ ዮውሃንስ ዝበሎ እዚ ሎሚ ቀነስተንትኖ ዘለና ቃል ኣምላክ ክንዝክር ንኽእል። ነቲ ዘፍቅሮ ወዱ መዝሙሩ ኣብ መጨረሻ ሂወቱ ኣብ መስቀል ኮይኑ ንኖና ቅድስት ድንግል ማርያም እናመልከተ እንሀ ታዲኻ ክብሎ እንከሎ ነታ ዘፍቅራ ኣዲኡ ከዓ ኣቲ ሰበይቲ እኒሆ ወድኽ እናበለ ናይ ነፍሲ ወከፍና ኣደ ንክትከውን ሃበና። ለዚ ዮውሃንስ ኣብቲ መጨረሻ ናይ ሎሚ ቃል ኣምላኽ እንሀ ታዲኻ በሎ እቲ ወዲ መዝሙር ካብ ሽዑ ጀሚሩ ናብ ቤቱ ወሰዳ። ስለዚ ንሕና እውን ነኖና ቅድስት ድንግል ማርያም ኣብ ልብና ኣብ ሂወትና ናብ ቤትና ክንወስዳ። ምክንያቱ እግዚኣብሄር ኣምላኽ ኣብ ክልተ ነገር እዩ ዓበይቲ ነገራት ኣብ መጨረሻ ሂወቱ ኣተስፊውናን ሂቡናን። ኣብ መስቀል እንከሎ ንሕና ዘኽታማት ኮይንና ከይንተርፍ ንኖና ቅድስት ድንግል ማርያም እንሀ ታዲኹም እናበለ ክህበና ክኢሉ እተፀናንሕ ኣደ እተማልድ ኣደ ሓቀኛ መንገዲ ክርስቶስ እትህብ እትምስክር ኣደ እምነት ምሕረት ብሓቂ ትሕትና እትምህር ኣደ። እቲ ካልኣይ እውን ሃዋርያቱ ኣነ እንትኸትኩም ይሕሸኩም ኣነ ምስኮትኩ እቲ መፀናንዒ መንፈስ ቅዱስ ክሰደልኩም እየ እናበለ ንቤተክርስትያኑ ዘሰኒ ንቤተክርስትያኑ ዘፀንዕ ቃል ኣምላኽ እቲ ሓቀኛ ትርጉሙ ዝህብ ዝሕግዝን ብርሃን ዝህብን መንፈስ ቅዱስ ኣተስፈወና። እግዚኣብሄር እምበኣር ዘኽተማት ኮይንና ክንነብር ኣይደለን። መንፈስ ቅዱስ ሂቡና እኖና ቅድስት ድንግል ማርያም ኣደና እውን ገዲፉልና። ስለዚ ንሕና ነፍሲ ወከፍና ማርያም ኣደ ኢየሱስ ኣደ ነፍሲ ወከፍና ምዃና ክንኣምንን ክንቅበልን ይግባአና። ማርያም ኣደ ኢየሱስ እያ። ኢየሱስ ከዓ ኣምላኽ እዩ። ምእንቲ ዘይክስነ ማርያም ኣደ ኣምላኽን ኣደናን እያ። ሓደ ክርስትያን እምበኣር እስነ ማርያም ኣደ ኣምላኽ ምዃና እንተደኣ ዘይተቐቢሉ ንምስጢረ ስጋዊየ ናይ ኢየሱስ ሰብ ምዃን ይኽሕጥ። ማርያም ከመይ ኢላ እያ ፍጥርቲ እንከላ ኣደ ፈጣሪ እትኸውን ኢሎም ንዝሓቱ እቲ ዘለኣለማዊ ወልደ እግዚኣብሄር ሰብ ምስ ኮነ ባህሪ ሰብ ይለቢሱ ምእንቲ ዘይ ሰብ ብምዃን ካብ ሰበይቲ ብምላት ከዓ ልክዕ ሓደ ኸማና ኮይኑ ምልኣት ግዜ ምስ በፅሐ ከዓ ኣምላኽ ነቲ ካብ ሰበይቲ ዝተወልደ ኣደ ወዱ ለኣኾ እናበለ ጳውሎስ ኣብ ገላትያስ 4:4 ይፅሕፍ። ዝኸበርኩም እምበኣር ሕጂ እውን ወቅቱ ግዜኡ ዘመኑ ንማርያም ዝተወፈየ ግዜን ወቅቲ እዩ እሞ ሃየ ምስ ማርያም ፍሉይ ዕርክነት ንፍጠር ኣብኣ ብተስፋ ንማህለል ኣማልድነታ ንሕተት። ንሳ ከዓ እቲ ዘድልየና ፀጋ ክተማልደልና እያ። ንሳ እታ ዝበለፀት ናይ ቤተክርስትያን መራሒት እያ። ከመይ ብእምነታ ብፅእቲ ምዃና ዝተመስክረላ ብተኣዘዛኣ ከምቲ ዝበልካለ ይኹነለይ ብምባል ፍቓድ እግዚኣብሄር ኣብኣ ስለ ዝተቐበለት ዘፍቀደትን ንሳ መምህር ናይ እምነት፣ ንሳ መምህር ናይ ተስፋ፣ ንሳ መምህር ናይ ትሕትና፣ ንሳ መምህር ናይ ተኣዘዛ እያ እሞ እግዚኣብሄር ኣምላኽና ኣብ እኖና ቅድስት ድንግል ማርያም
እሙናት ኮይና ወትሮ ብኣብነታ እናተጓዓዝና ከም ተሰኒየና ኣሚና ናብኣ ክንቀርብ እግዚኣብሄር ኣምላኽ ንነፍሲ ወከፍና ይሓግዘና። ክኸበርኩም ኣሕዋትን ኣሓትን ዝተቐደሰ መዓልቲ ዝተባረኸ መዓልቲ ይግበረልና። እኖና ቅዱስ ድንግል ማርያም ሕጂ እውን ከምቲ ንሱ ዝበለኩም ግበሩ እናበለት ንነፍሲ ወከፍና ትምህረናን ትእዝዘናን ኣላ እሞ ንሱ ዝበለና ኣብ መዓልታዊ ሂወትና ክንፍፅም ንሱ ዝበለና እናተኣዘዝና ሂወትና ብቅድስና ክንጓዓዝ እግዚኣብሄር ኣምላኽ ንነፍሲ ወከፍና ይሓግዘና፣ ሕሙማትና ይምሓረልና፣ ኣብ ተስፋ ቁርፀት ንዝርከቡ ተስፋ ይሃበልና። በዚ እምበኣር ናይ መዓልታዊ ምስጋና ጸሎትና ክንዓጽም እግዚኣብሄር ኣምላኽና ናይ ንግሆ ጸሎትና ከም ሕያው መስዋእቲ ተቐበለልና፣ ኣብ ኩሉ ጉዕዘናን ስራሕናን ኣሰኒየና። ሰናይ ዝኾነ ተግባራት ጥራይ እናፈፀምና ከም እንውዕል ግበረና። ንኩሎም ብሕማም ንዝሳቀዩ ሎሚ ፈውስኻን ምሕረትካን ላኣኸልና። ኣብ ተስፋ ንዝርከቡ ኣብ ተስፋ ቁርፀት ንዝርከቡ ኣሕዋት ናሓትን ተስፋኻ ሃበልና። ዝተባረኸን ዝተቐደሰን መዓልቲ ግበረልና። ኣማልድነት ኩሎም ቅዱሳን እኖና ቅዱስ ድንግል ማርያም ኣይፈለየና። ሰላም ንዓኺ ኦ ማርያም፣ ጸጋ ዝመልኣኪ እግዚኣብሄር ምሳኺ እዩ። እንካብ ኣንስቲ ዝተባረክ እኺ ናይ ከርሲ ክፍረዮስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምነልና ንዓናን ናሃጣን ንሕጅን ብግ ሞትናን ኣሜን። ስብሓት ንኣብን ንመንፈስ ቅዱስን ይኹን ጥንቲ ከም ነበረ ሕጂ ከዓ ንወትሩ ንዘለዓለም ኣለም ኣሜን።
t
ተሰል ወትወልድ ንጉሰ ወታገም መንፈስ ቅዱስ ዝኸበርኩም ኣሕዋትን ኣሓትን እግዚኣብሔር ኣምላኽና ነታ መዓልቲ እዚኣ ንዝሃበና እናመስገና ዝተባረኸን ዝተቐደሰን መዓልቲ ግበረልና እግዚኣብሔር ስለ ኩሉ ነገር ዝተመስገነ ይኹን ኣሜን።